ኣብቲ ኩነታት ኣብ ታሪኻዊ ፍጻሜ ተመርኮሰ ድርሰት በሚልዮን በረኸት ምዕራፍ 2 ሲስተር ገነት ናብቲ ዝፋንዋሉ ቦታ ምስ በጽሓትን ብኡንብኡ ናብ ስራሕ ኣይበለትን። መንጠቢ ጓላ ከይፈለጠት ከም ዘይትምለስ ርዱእ ስለ ዝነበረ ሄርሜላ እንተኾነት እውን ናብ ስራሓ ክትከይድ ኣይደፋፍኣታን። ሙዚት ዝፈልጥዋ ረኺባ ስለ ተፈለየትን ገነትን ሄርሜላን ነዚ ኣጋጣሚ እዚ ጉጅም በላሉ። እቶም ገያሾ በብኽፍለ ሰራዊቶም ክእከቡ ምስ ተነግረውን ገነት ምስ ሄርሜላ ነበረት። ኣውቶቡሳት መፅአን ክፅዕና ምስ ጀመራ ነበረ ገነት ንድሕሪት ክትተርፍ ግድን ምዃኑ ንሄርሜላ ተፈለጣ። ብዙሕ ነገራት ንድሕሪት ገዲፋ ትኸይድ ከም ዝነበረት ተሰምዓ። እንተኾነ ንሓፂር እዋን ጥራይ ተወንዚፉ ዝጸንሕ ምዃኑ ንርእሳ ዘኻኸረት። ምስ ተፈለየቶ እቲ ዝነበራ ክሳዕ ክንደይ ጉሩም ምንባሩ ከም ዝጐልሓላ ተኣመነት። ዝነበረካ ምስ ሰኣንካዮ ምዃኑ ዝያዳ ዝፍለጠካ ዘዘኻኽር ጥቕሲ ኣብ ኣእምሮኣ መጺኡ ክርብሻ ፈተነ። ዝጠፍኣኒ ይብለይን ክምለሶ እየ እናበለት ኣንጻር ምቑራጽ ተስፋ ቅልስ ኣእምሮ ሓዘት። መብዛሕትኡ ገያሻይ ፍሕሹ ገጽ ይንበቦ። ኣብ ጎደና ዝነበረት ሙዚት እውን ሰባት እናተሰናበተት ትስሕቕ ነበረት። ካብ ገነት ክትፍለን ከላ ዝመለቓ ንብዓት እናሕንኻ ሄርሜላ ናብቲ ጽቡቕ ከተድህብ ሓቅነት። እቲ ናይ መጓዓዓዝ መደብ ጽፉፍን ስሉጥን ይመስል። ገና ፀሓይ ከይመረረት ኣውቶቡሳት መፅአን ካብ ፃዕነኦም ብዙሕ ምምሕያሽ ተገይሩሎ ማለት እዩ ኢላ ገመተት። እቲ ጉዕዞ ብንግሁ እንተዳ ተጀሚሩ ኣብቲ ቦታኦም ከይመሰየ ክበፅሑ እሞ ምስቲ ከባቢ ጽቡቕ ክላለዩ ምዃኖም ተስፋ ገበረት። ኣብ ክንዲ ብናይ ጽዕነት መካይን ብኣውቶቡሳት ክወስድዎም ምምዳቦም እውን ተወሳኺ ክብረት ኮይኑ ተረድኣ። ኣብ ዝባን መካይን ጽዕነት ደሮና እናቆሓምካ ብፀሓይ እናተለለኻ ጉዕዞ ናይ ቀደም ተባሂሉ እምበር ተሪፍ እዩ በለት ብግምታ። ኣውቶቡሳት ተመራሪሐን ዓዲ ንፋስ ምስ በጽሓ ብዙሓት ነቢያት ተላዕሉ። እቲ ማእቶታዊ ወፈራ ኣብ ዓዲ ንፋስ ከም ዝካየድ ያ ኣይፋሎን ናይ ሓፂር እዋን ተዕሊም ኣብዚ ካብኡ ድማ ናብቲ ዝሕረሶ ቦታ ክብሉ እቶም ተነበይቲ ንሓድሕዶም ክትዓልዓሉ። ባዕለይከ መን ኢሉካ ክትርኢ ተኾርምየኒ ከይፈለጥካ ይትዛረብ ዝብሉ ቓላት ተሓዋወሱ። ጫውጫውታ ኾነ። ኣውቶቡሳት ግና ኣብ ዓዲ ንፋስ ስቕ በላ። ኣብ ከባቢ ዓዲ ንፋስ ዝርከብ ብቐላሚጦስ ዝዓመረ ቦታ ካብ ንፋስ ነፃ እዩ ዝነበረ። እቶም ገያሾ ነቲ ቦታ ዝያዳ ግርማ ሃብዎ። በብዓይነቱ ሕብርታት ተኸደኑ መንእሰያት ኣብ ትሕቲ ጽላል ኣግራብ ራም ምስ በሉ ንምዝንጋዕ ዝመፁ ይመስሉ። ገሊኦም ቴፕ ወሊዖም ይሰምዑ፣ ካልኦት ጉጅለ ፈጢሮም ይዕልሉ። ብዙሓት ድማ እናተፀዋውዑ ሰላም ይባሃሉ፣ ይሰዓዓሙ፣ ይስሕቁ፣ ይጨረቑ። ቆቢዕ ዘይመለሰ ይከሰስ እዩ። ነንበይኖም ዓይነት ቆብዓት ናይ ላኻውን ከይተረፈ ኩሉ ኣንጻር ፀሓይ ከቲቱ ነበረ። ጊዜ ማዕጠጥ ክብል ጀመረ። ካብ ሽዑ ጀሚሩ እቲ ዘይርዳኣ ዓለም ዳግማይ ከም እተቐልቀለ ተረዳኣ። ከምዚ ዓይነት ሃዋሁ ቅድሚኡ እውን ገጢምዋ ነይሩ እዩ። ሳዋ ኸይዳትሉ ዝነበረት እዋን
ንዕኡ ግና ተጸሚማ ሓሊፋቶ 6 ወርሒ ሙሉእ እቲ ህይወቲ ፈጺሙ ከም ዘይመለሳ ኣሚና ዝነበረት መዓልታት እናቖጸርካ ተሓልፎ ናብራ ምስ ህይወት ዘይኮነስ ምስ ስረት ጥራይ ከም ዝቝጸር እዩ ዝርድኣ ሰዓታት ሓሊፎማ ክኸዱ ኮፍ ኢላ ትጽበዮም ከም ዝነበረት ምስ ዝተባህለት ጊዜኣ ኣብ ትሕቲ ቁጽጽራ ምዃኑ ከም ዘብቅዐ ዘከረት ኣብ ድላዮም ጊዜ የምጽዒኖም ክወስድዎም ናብ ድላዮም ቦታ ድሕሪ 2 ሰዓት ጥራይ እንተዝጽዕንዎም ከም ዝደንጐይዎም ጥራይ መወሰደቶ ነይራ ድሕሪ 4 ሰዓት እንተዝኸውን እውን ኣብዚሖሞ ምበለት ድሕሪ 6 ሰዓት ክጽዕንዎም ምስ ጀመሩ ግና ትብሎ ጠፍኣ ናይ ጽዕነት መካይን ንዓዲ ንፋስ ምስ ወረረኣ እቲ ህዱእ ከባቢ ብትክናፍታን ብደሮናን ናብ ካልእ መልክዕ ተቐየረ ኣብዚ ተጻዕኑ ወረዱ ናብ ትኺዱ ናብ ዝተመለሱ ዝብሉ ትእዛዛት ኣካል ትምጽዓን ነበሩ እቲ ናይ ጉዕዞ ጊዜ ኣብ ዝኾነ እዋን ክፍጸም ዝኽእል ሄርሜላ እኳ ፀሓይ ከይበርትዐ ኾይንላ እንተዝነብር መመረጸት ከም ኣቕሓ ትሕሰብ ከም ዝነበረት ዝጠርጠረት ግና ኣብታ ፀሓይ ዝመረረትላ ሰዓትታ መዓልቲ ምስ ተጻዕኑ ጥራይ ዘይኮነትሲ ካብታ መኪና ከይወርዱ ተነጊሮም ካብ ሰዓት ንዘይውሕድ ጊዜ ብፀሓይ ከም ዝልለዉ ምስ ተገበሩ እዩ ሰብ ኣብ ርእሲ ሰብ ክደራርብዎም ምስ ጀመሩ ግና ከም ኣቕሓ ከም ዘይሓስብዎም ኣረጋገጸት ኣቑሑ ከይስበረካ ትጥንቀቐሉ ኢኻ ምናልባት ዶ ከም ጥለበጊዕ ሓሲቦም ናኾኑ ኢላ ክትግምት ተቐሰበት እቶም ምስኣ ዝነበሩ እውን እዚ ተረድኦም ይመስል ሰብ ክውሰኽ እንከሎ ኣውያትን ካልእ ድምፅታትን የስምዑ ብድሕሪኡ ኸኣ ህድእ ይብሉ ካልእ ክውሰኽ ከሎ ድማ ካልእ ከምኡ ድምፂ ብድሕሪኡ ይሃድኡ ከም ኣባጊዕ እታ ዝፀዓነቶም መኪና ተበገሰት ናብ ኣስመራ ገጻ ናበይ ዳ እዮም ኣስመራ መልሱና ኣለዉ ዝብሉ ዘረባታት ካልኦት ተነበይቲ ከም ዝለዓሉ ገበሩ ዘዝመሰሎም ክዛረቡ ዋጭዋጭ ኮነ ጥቓ ቀስ ኢሉ ዝዕልላ ሰብ ከም ዘይነበረ ረኣየት ኣብቲ ጫውጫውታ ጽምዋ ተሰምዓ ሙዚት ነቲ መራሕ መኪና ኣብትያ ኣብ ቅድሚት ምስኡ ከም እተሰቕለት ዘከረት መኪና ጽዕነት ነስመራ ሰንጢቐታ ወጸት ንደቡብ ገጻ ከተመርሕን ከላ ሄርሜላ ነቲ መገዲ ብትዝታ ጠመተቶ ንምዝዋር ኢላ በዚ መገዲ እዚ ሓያሎ እዋናት ወፂኣላ ሆቴል ቀለተ ከምኡውን ቲኤምቲ ብንኣሽቱ መካይን ክትከዶም ደስ ዘብሉ ምንባሮም ዘከረት ምስ ሙሴ እናዕለለትን እናሰሓቑን ሓደ ጊዜ ድማ ማኪኑ ክትዝውር ፈቒዱላ ንሱ ቀስ በሊ ክብል ንሳ ማኪና ከተጓይ ምስ ሲስተር ገነት እውን ዝመጻሉ እዋናት ኩሉ ትጥዑም ብዓይኒ ሕልናኣ ሽው እናበለ ሓለፈ ፀሓይ ተገይጻ ነበረት ሳንጣታቶም ከይርገጽዎም ዝከላኸሉ ዝነበሩ ተሳፈርቲ ካብ እግሪ ያልገዝ ኣብ ዝርገጽ እናተባሃሉ ነቲ ሳንጣታት ወረድዎ እተማልኣቶ ብሽኮቲ ይጣሓን ከም ዝነበረ ብኣግቡ ፈለጠት ካብቲ ተማልኣቶ ከይስበር ዝፈራሃቶ ኣብ ንእሽቶ ቦርሳ ሒዛቶ ስለ ዝነበረት ንዕኡ ዓበይቲ ሓቑፈቶ ናይ ሙሴ ወክማን ቴፕ እውን ኣብ ውሽጢ ነይራ ዝኽርውን ምስኣ ኣብ ማእከልቶም ተጓዓዝቲ ሄርሜላ ገለ ነገር ካብ ኣሞሊቑ ኸይጠፍእ ዝፈርህት ትመስል ክንዮ ጥሪት ካልእ ናታ ዝኾነ ብሉፅ ባህርያታ ሞሊቑ ከይከዳ ክትሕልዎ
ምእንቲ ፈተውታ ሓለነት ካብ ኩሉን ላዕሊ ንሙሴን ንገነትን ከምታ ዝሰደድዋ ኮይና ክትምለሶም ተማባጽዐት እቶም ገያሾ ሆ እዮም ዝብሉ ብዘይፍሉጥ ምኽንያት ብፍላይ ብዓድታት ክሓልፉን ከለዉ ኮፍ ኢሎም ዝጸንሑውን ተሲኦም ኩሎም ብሓባር ነቲ ሆይሆይታ የጓሃህርዎ ገለም መገዲ ዝጸንሐ ኣንስቲ ዕልልታ ይድርግሕኦ ሽዑ ኩሉ ሰብ ሕጉስ ይመስል ካበይ ዝመጽእ ሓጐስ ምዃኑ ንሄርሜላ ገርማ በቲ መገድን ምልውዋጥ ባህርያትን ግና ተዘናጋዕ ነበረት ንግሆ ቁርሲ በሊዓ ምስ ወፀት ክሳዕ እዚ ድሕሪ ቀትሪ እዚ እኽሊ እኳ እንተዘይለኸፈት ብልዒ ተበርሃን ንመገዲ ክኾና ዝገዛእቶ ናይ ጎማ ማይ ኣብ ሳንጣኣ ነይሩ ጸሚኣ እውን ከተውፅኦ ከም ዘይትኽእል ተረድኣ ኣብ ታሕቲ ተጸቒጡ እዩ ካብቲ ዝቀባበለሉ ዝነበሩ ብራሾታትን ጃሎናትን ክሳዕ ምስታይ ግና ይበጻሕትን ሄርሜላ ጓል ኤፍሬም ኣብዚ ሰዓት 3 ድሕሪ ቀትሪ ዝኾነሉ ጊዜ ካብ ቪላ ገዝኣ ብመንፈስ ብዙሕ ኣይረሓቐትን እታ መኪና ግና ጥቓ ድባርዋ በፂሓ ነበረት ኣብ ከተማ ድባርዋ ናይ 1 ሰዓት ዕረፍቲ ተዋህቦም ሽዑ እቶም ኣብ በበይነን መካይን ዝነበሩ መንእሰያት ከም ብሓድሽ ክሰዓዓሙ ጀመሩ ሄርሜላ ምስ ወረደት ትፈልጦ ሰብ ስኢና ዕንድ በለት ብዙሕ ከይጸንሐት ግና ሙዚት ጥምጥም በለታ ሽዑ ሄርሜላ ፍሉይ ሓጐስ ከም እተሰምዓ ብውሽጣ ተኣመነት ተተሓሒዘን ናብ ሓንቲ ጽፍፍቲ ዝበልኣ ቤት መግባእትን ነብሰን ፈቐዳ ድባርዋ ሓንቲ ካብተን ብቕልጡፍ ዝምዕብላ ዝነበራ ከተማታት ኤርትራያ ብፋብሪካታትን ሓደስቲ ገዛውትን ክትውቅብ ጀሚራ ነበረት ብዙሓት ካብ ስደት ተመልሱ ኤርትራውያን ሰብ ርእሰ ማል ንምዕባልኣ ከም ዘበርከቱ እዩ ዝፍለጥ ናይ ኤርትራ ማዕባብላ ኣብታ ርእሰ ከተማ ጥራይ ተሓፅረ ዘይምዃኑ ሰባት ክገልጹ ከለዉ ትሰምዕ ነበረት ዝረኣዮቶ እውን ነዚ ህጠረላ እቲ ጽርግያታት እውን በብእዋኑ ይመሓየሽ ከም ዝነበረ ዝተባህለት ብደፋእታ ኣብ ኩሉ ቦታታት ገለ ጽቡቕ ነገር ይህነጽ ካብ ኩሉ ንላዕሊ ውግእ ኮነ ዕግርግር ብዘይምንባሩ ኩሉ ኣድህቦኡ ኣብ ምህናጽን መምሕያሽን ጥራዩ ንመንደፈራዳ ሓሊፍና እንዲና ክንከይድ ኣነ ኣብ ከተማ ዝበጽሐና መሲልን ነይሩ ሙዚት ነቲ ትሕየኾና መንጎወት ትዕልላ መንደፈር ሓሊፍካ ደኣና በይ ሄርሜላ ካብ ሙዚት ሓበሬታ ክትረክብ ከም እትኽእል ተረዲኣቶላ ሙዚት ካብቲ ኣውቲስታ ዘድልያ ሓበሬታ ከም ዝኣከበት ርዱእ ነበረ እዚ ድማ ብቕልጣፊኣ ዝረኸበቶ ምዃኑ በረሃላ ሄርሜላ ሰኣን ድፍረት ብዙሕ ነገር ከም ልጣ ከም ዝኽእል ገመተት እዚ ካልእ ዓለም እዩ ናብዝን ናብትን ኢልካ ብዝኾነ መገዲ ገለ ክትምእርር ክትክእል ኣለካ ጊዜኡ ጊዜ ተሻሞይ ዝመስል መገዲ ከተጸበቕ ክትብል ኣብ ዝኾነ ኸይበጻሕካ ክትርፍ ትኽእል ኢኻ ሽምቲ ቦታ እኳ ይሓስክዋን ግና ካብ ዓድታት ምሕድግ ኢሉ እዩ ዝርከብ መንከልዩና ኣብ በረኻ ኣብዛት እንዳና በለት ሙዚት እናሰሓቐት ኣብ ቃናኣ ግና ላዛ ይነበረን ካብቲ ቤት መግቢ ወፂአን ኣብ ከባቢታት ትጽዕነን መኪና ክጽንሓ መረጻ ሙዚት እቲ ኣውቲስታ ኣትይዎ ዝነበረ ባር ስለ ዝረኣየቶ ካብኡ ክወፅእ እንከሎ እናተኸታተልኦ ክዛወራ ከም ዝኽእላ ነጊራታ ንእትፈልጦም ሰባት ሰላም ትብል ንመብዛሕትኦም ብሳጓያ ትጽውዖም ምዉቕ ሰላምትኦም ኣብ ሙዚት ምምዝሓለ ሄርሜላ ድማ ንኣእዳዎም እናወዛወዘት ትለቆ እቲ ሰላምታታት ንሄርሜላ ዳርጋ ሰላም ምስ ከልኣ
ጥሩምባታት መካይን ብሓባር ያቃልሑ ወፋሮ ድማ ሸበድበድ እናበሉ ናብ ዘዝፀዓንሉ ሓቆሩ ሄርሜላ እውን ሓንቲ ካብቶም ብዙሓት ቁፅሪ ኾነት ናብታ ትኹርመየላ ኹርናዕ ኣብ ምሕኳር ኣይሓምቐትን መካይን ሞተርአን ኣልዒለን ንድባርዋ ካብቶም መንስያት ነፃ ገበረኣ ብዙሕ ኮይደንጎዩ መንደፈራ በፂሖም ነበሩ ናብታ ከተማ ኣትዮም ፎርቶ ምስ ደየቡ ግና ጠጠው በዝሐ ናይ ብዙሓት ተሳፈርቲ ሃንቀውታ እተማልአ መሰለ ንዝያዳ ሓደ ሰዓት ንሄርሜላን ብፆታን ዝፀዓነት መኪና ግና መንደፈራ ንኸይተሓድር ብመገዲ ሓረዛን ቆልቆለት ካብ መንደፈራ ወፂኦም ዝሰዓብዎ መገዲ ሓመድ እዩ ዝነበረ ብጥውይዋይ ካብ ላዕሊ ናብ ታሕቲ ይወርድ ገና ኣብ ላዕሊ እንከለዉ ገለ ካብቶም ትኩራት ኣማዕድዮም ኣብ ታሕቲ ጸዓዱ ቴንዳታት ከም ዝረኣዩ ይቃልሑ እቶም ቴንዳታት ኣብ ሓዲግ ቦታት ተደኮንዮም ዝመስሉ ሄርሜላ ብዝረኣየቶም ገለ ክትገልጾ ዘጸገማ ስምዒት ወረራ ፍርህድዩ ወይስ እፎይታ ወላስ ጓሂ ክትፈልጦ ኣይከኣለትን እቲ ዓሚቕ ቦታ መራኸቢ ናይቶም ካብ ኩሉ ሸነኻቱ ዝወርዱ ጎቦታት እዩ ዝመስል ኣብ ከባቢኡ ዝነበረ ዓድታት ፍንትት ኢለን ኣብ በረኽቲ ቦታታት እየን ተደኲነን ዝበዝሓ ዓድታት ኣብ ልዕሊ ኽራን ተደኮናሉ ምኽንያት ምስ ኩናት ዝተኣሳሰር ምዃኑ ሰሚሐ ነበረት ንጸላኢ ካብ ላዕሊ ክትከላኸሎ ስለ ዝቐልል እቶም ናይ ቀደም መሳፍንቲ በረኽቲ ቦታታት ይመርጹ ነበሩ በሪኽ ቦታ ሓደ ውሕስነት ድሕነት እዩ ዝነበረ እምበር ንብዙሕ ነገራት ምቹእ ዘይምዃኑ ተዓዘበት ኩሉ ግዜ ኣብ ናይ ኩናት ስግኣት ምንባርሲ እንታይ ዓይነት ህይወት እዩ እናበለት ሄርሜላ ስለዚ ኣብ ሃገራ ዘሎ ሰላምን ቅሳነትን ኣመስገነት መኪና እናተጠዋወየት ናብቲ ዓሚቕ ክትበጽሕ ነዊሕ ግዜ ወሰደላ ገና ኣብ ቦታኦም ከይበጽሑ ፀሓይ ሙሉእ ብምሉእ ተኸወለቶም ወርሒ ብፍርቂ ሓይላ መጸት ከዋኸብቲ እውን ምስኣ ጫቕጫቕ በሉ እቲ መሬት ግና ካብ ምጽልማት ኣይተገላገለን ኣብቲ ቴንዳታት ዝነበሮ በጽሑ ናብቲ ቴንዳታት ግና ኣይኣተውን መሬት ጽልሚቱን ከሎ ክወዛዝዑ ዘጸግም ስለ ዝነበረ ኣብ ጎልጎል ጸሪጎም ክድቅሱ ተነግሩ እቲ ጎልጎል ብተኾላዓ ላምፓዲናታት ከተማ መሰለ ነፍሲ ወከፍ ነናቱ ከብርህ ተኣዘዘ ይመስል ተላጊቦም ዝኸዱውን እንተኾኑ ነናቶም እዮም ዝውልዑ ሄርሜላ መናጽፉኣ ክትዝርግሕን ከላ ጸልማት ብምንባሩ ባህ በለት በቲ ፍሉይ መንጸፍ ጌራ ኣድህቦ ሰባት ክትጽውዕ ኣይደለየትን ማርታ ሓፍታ ዝለኣኸትላ እዩ ነይሩ ናብዚ ቦታ እዚ ከተምጽኦ በቂቓቶ ነይራ እንተኾነ ማርታ ነዚ መገሻ እዚ ለያልኢኻትላ እምበር ብተኻእሎ መጠን ካብ ሰብካ ተፈሊኻ እንተዘይተረኣኻዩ ዝሓይሽ ነይሩ ሓድሓደ እዋን ዋላ ብጽቡቕ እውን ይኹን ፍሉይ ምዃንካ ጥራይ ኣብ ሓደጋ ክእትወካ ከም ዝኽእል ንሄርሜላ ዘንጊዕዩ ዝያዳ ዝበርሃላ ኣብዚ ጸልማት እዚ ሙዚት ክትርከብ ኣይከኣለትን ሄርሜላ ግና ኣብ መደቀሲያ ክትወድቕ ተሃዊኻ ነበረት ማይ ግና ጸምአት ኣብ መገዲ ሃሂሉ ካብ ዝነበረ ፊስቶታት ክትሰቲ ይፈትወትን ሄርሜላ ጓል ሲስተር ገነት ኣብ ጽሬት ማይ ኣዝያ ግድስቲ እያ ንመፍልሒ ማይ ዝመደበታ በራድን ንመጻረዪ ዝጠቅም ከኒናን ካብ ሳንጣ ኣይወጹን ንሎምን ንጽባሕን ክኾና ዝመደበቶ
ናይ ጎማ ማይ ኣውፅያ ማዕጎት ውዕይ ነይሩ ካብ ፍሪጅ ክትደሊ ብምድንዳና ሰንበደት እዚ ቦታ እዚ ካብ ፍሪጅ ይኹን ካብ ኣይስክሬም ርሑቕ እዩ እቲ ጀላተና ለሓስካ ዘይምዃኑ ብመራሒ ሃገር እተነግረሉ ሃገራዊ ኣገልግሎት ዳግም ከም ዝመፀ እናዘከረት ብዛዕባ ምሻን ሓሰበት ገዝኣ ከይትዝክር እናሓለነት ድማ ኣበይ ከውሊ ከም እትረክብ ኣማዕደወት ዘይትፈልጦ ቦታ እዩ ጓሌዛ ሙዚት ናበያ ኸይዳ ሙዚ ኢላ ክትጭርሕ እናተደናደነት እንተኾነ ካብ ድምፃ ፈረህት ካብኡ ንላዕሊ ግና ኣብ መንፀፋ ከይትሸይን ስለ ዝፈረህት ላምፓዲናኣ ሒዛ ተበገሰት ናበይ ከም ተብል ጨነቓ ካብ ግዳም ናብ ግዳሚት ምንቅስቓስ ካብቲ ዘንጽፈቶ ናብ ዝረሓቐ ዝበለቶን ተኸደት ነቶም ኣብ ርሑቕ ኣንጺፎም ዘለዉ ቀረብኦም እዩ እንዳ ሽንቲ በዚዩ ኢሉ ዝነግሮም የለን ብዝኾነ ግና ጫፍ እቲ ቦታ ይኸውን እዩ ናብ ዝበለቶ ምስጓም ቀጸለት ንሸነኽ ጸጋማ ድምፅን ናዕለላ ዝኸዳ ዋልድ ስለ ዝሰምዐት ምስኣትን ተሓዊሳ ክትከይድ መደበት ክትቀርበን ከላ ስቕስቕ ስለ ዝበላ ሽግራ ከይኣወጀት ክትሕወስ ከም ዘይትኽእል በረሃላ እሞ ናብ እንዳ ሽንቲ ዲኽን ኢላ ሓተተተን ናይ ደቂ ኣንስትዮ ነገር ምድንጋፀን ብቓላትን ድምፅታትን ኣቃልሕኦ በይና ምዃና እናገረመን ናብ እንዳ ሽንቲ እኳ እንተዘይነበራ ከካይድኣ መደባ ምስ ሸነት እውን ናብ መደቀሲኣ ክመልስኣ ወይ እውን ንሳ መናፅፎኣ ኣምፂኣ ምስኣተን ክድቅስ በላ ሄርሜላ ግና ከም ዘይትሽግር ኣቕሲናተን ካብኣተን ብምስጋና ተፈላለየት ሓሳባ ቀልጢፋ ንኽድቅስ እዩ ዝነበረ ነቲ ዘንጸፈትሉ ቦታ ከም ዝሰኣነቶ ግና ከይደንጎየ በረሃላ ፍሉይ ህንፃ ወይ ምልክት ኣይነበሮን ክንደይ ግዜ ንጸጋም ክንደይ ግዜ ንየማን ተጠውያ ከም ዝነበረት ክትዝክሮ ይከኣለትን ኣብ ሳዋ ዝገደፈቶ ዝመሰላ ጉዳይ ኣንፈት ከም እተመልሰ ተፈለጣ እቲ ኣንፈትካ ከም ዝጠፍኣካ ምስ ፈለጥካ ዝስማዓካ ሕርቃንን ስምባደን ተመሊሱ ተዘከራ ነቲ ቦታ ሰብ ሓቲታ ክትረኽቦ ይትኽእልንያ እንታይ ለያኸ ክትሓትት መንጸፈይ ዝረኣየ ሽማይ ተጻሕፎን ኣብ ከባቢኣ ሰባት እንተዝነብሩ እኳ ክረድእዋ ከም ዘይክእሉ ረኣየት ብርቱዕ ጽምዋ መሊሱ ብሓድሽ ማዕበል ወረራ ናፍቖት ተሰምዓ ማሙቕ ቤታ እኳ እንተዘከረት ብዝያዳስ ነታ ቐድሚ ሓፂር እዋን እተላለየታ ገዝኣ ክትረክብ ተመነየት ክንደይ ግዜ ኣብቲ ከባቢ ከም እተመላለሰት ኣይፈለጠትን ድኻም ክስማዕ ጀመረ ምናልባት ዶ ናብቲ ቐንዲ ገዛይ እንተዝኸይድ ምቐረበኒ ኢላ ኣብ እተገረመትሉ እዋን ኣወዳት ጸውዕዋ ሓደ ግዜ ናይ ኣወዳት ምጥማት ጥቕሚ ከም ዝህብ ኣይገመተቶን ኣቲ ሄይ ኢሎም ምስ ተዳሃይዋ ክላኸፍዋ መሲልዋ ጽቀጠት ድምፆም ኣበርቲሖም ምስ ደጋገሙ ግና ከም ዘይኮነላ ፈሊጣ መለሰትሎም ኣቑሑት ክፍቲ እዩ ዘሎ ምስ በልዋ ተኸታተልቲ ዒንትኹም ይባረኻ እናበለቶም ብልባ የቐኒለይ ድማ ስማዓቶም ኣብ ዕድሚያ ንዘይቈፀረቶ ግዜ ዝኣክል ሸይና ከምዚ ዓይነት ወጠት ገጢምዋ ከም ዘይፈልጥ ኣድሃበት ደጊም ህይወት ክትከብድ ከም እትኽእል ገመተት ሽግር ኣሽኪዕካዮ እኳ ሓደ ግዜ ብገለ ኳሊሙ ከም ዘርከበካ ኮይኑ ተረድኣ ንጸገም
ብዙሕ ከይትጻገመሉ ግን ሓለነት ኣብ መንጸፋ ዓሌባ ድማ ከዋኸብቲ ማዕደወት ሕብሩ ዘጥፍአ ሰማይ ፍሉይ ግርማ ክለብስ ጀሚሩ ነበረ ዝወቀብዎ ከዋኸብቲ ተመሳሳሊ ቅርጺ ግናኸ በበይኑ መጠንን ርሕቀትን ከም ዘለዎም ተረእያ ብዙሓት ካብኣቶም ካብ ፀሓይ ዝዛይድ ግዝፊ ከም ዘለዎም ምዘከረት ብዛዕባ ራሕቆም ከተስተንትን ጀመረት ርሕቀቶም ብጉዕዞ ብርሃን ኣብ ዓመት እዩ ዝሕቀን ብርሃንሲ ኣብ ዓመት ክንደይ ዝኣክል ርሕቀት ኮኑ ይውንጨፍ ኸውን ብርሃን ዳ ዝጓዓዝ እኳ ይመስለካ ኣይመስታን ድዩ ዝበዝሑ ከዋኸብቲ ብርሃን ኣብ 60 ዓመት ካብ ዝጓዓዞ ርሕቀት ንላዕሊ እዮም ዝርከቡ ዝብል ፍልጠት መመሊሱ ገረማ ዳርጋ ኩሎም ቶም ትሪኦም ዝነበረት ከዋኸብቲ ናይ ሽዑ ዘይኮኑስ ናይ ቅድሚዮ ዓመታት ምንባሮም ብምዝካር ኣስተንከረት እቲ ብርሃን ናብ ዓይና ክሳብ ዝበጽሕ ገሊኦም ምናልባት ቦታ ቀይሮም ይኾኑ እቶም ኣቦታትና ዝርእዎም ዝነበሩ ዝመስሎም ዝነበሩ ከዋኸብቲ እዮም እዚኣቶም እቶም ሕጂ ዝርእዮም ዝመስለኒ ዘሎ ድማ እቶም ብድሕረይ ዝመፁ ወለደታት ዝርእዎም ይኾኑ እናበለት መገራማ ምስ ቀጽለት ከምቲ ዝበሃል ብምምርማር ከይትጽለል ክትፈርሕ ጀመረት ከይተፈለጣ ኣእሙሮኣ ደኺሙ ኣዒንታ ኸበደ እቶም ከዋኽብቲ ድማ ካብኣ ተጋረዱ ቅድሚ 7 ዓመት ኣቢሉ ስድራ ቤት ኤፍሬም ንኽልተ ዓመታት ዝኸውን ኣብ ኣዲስ ኣበባ ተቐሚጣ ነበረት ሽዑ ቦኣ ኤፍሬም ካብ ናይሮቢ እናተመላለሰ ይረኽቦም ነይሩ ሰለስቲኦም ኣሕዋት ምስ ወለዶም ኣብ ኣዲስ ኣበባን ከባቢኣን ዘሕልፍዎ ዝነበሩ ናይ ምዝናይ ግዜ ካብ ኣእምሮ ሄርሜላ ብቐሊሉ ክሃስስ ዝኽእል ኣይነበረን ኣብ ሓደ ህሞት ዓባይን ንእሽተይን ኮይና ከም ዝስምዓ ትኸውን ነበረት ነቶም ክልተ ኣሕዋታ ትመርሖም ብምንበራ ከም ዝዓበየት ክስምዓን ከሎ ኣብ ቅድሚ ወለዳ ብምዃኑ ድማ ናይ ንእስነት ውሕስነት ይጉልብባ ሽዑ ብዛዕባ ፍቑራት ክትፈልጥ ምህንጣይ ጀሚራ ነበረት ኤፍሬምን ገነትን ብቑዓት ቅዲ ፍቑራት ኮኑላ እዚኣቶምሲ ቅድሚ ንሕና ምምፃእና ትሒዞም እኳ እዮም ፍቑራት ነይሮም እናበለት ጸጸኒሓ ትግረም ምስ ዓበየት ከም ናቶም ክፈጥረላ ድማ ትምነ ትሕልን ኤፍሬም ነሲስተር ገነት ናብ ሰሓቒት ፍጥረት እዩ ዝቕይራ ነሳ እውን ስሕት ኢላ ከም ንቖልዓ ትገንሖያ ሽዑ ንሱ ከም ልኡኹ ዝጠፍኦ ንኡስ ቀባሕባሕ ይብል ርእስታ ስድራ ምዃኑ ከረጋግጽ ዝገብሮ ጻዕሪ የብሉን ገነት ነቲ ቦታ ወትሮ ምስ ሓለወትሉ እያ ሓደ እዋን ኣብ ሶዶሬ ዝበሃል ናይ መዛወሪ ቦታ ከይደምሉ ዝነበሩ ቀትሪ ክሕንብሱ ሰብኣይን ሰበይትን ምስ ሄርሜላ ጓሎም ናብቲ ኣብኡ ዝርከብ ቀላይ ኣተዉ ሄርሜላ ንቕርፂ ሰብነት ኣዲኣ እናድነቐት ብጉብዝና ቦኣ ትግረም ቅርፂ ሲስተር ገነት ኣብ ዝኾነ ዓይነት ክዳን ክፍለጥ ዝኽእል እኳ እንተነበረ ሽዑስ ንሄርሜላ ፍሉይ ደኣ ኾና እዛ ማማስ ኩሉ ግዜ ናይ መሕንበስተ ትለብስ በለት ብናይ ንእስነት ህንጥዩነታ ሽዑ ኤፍሬምን ገነትን ከም ልማዶም ክጨራረቑ ምስ ጀመሩ ኤፍሬም ንገነት ጥቕልል ኣቢሉ ናብቲ ማይ የውድቓ ገነት ካብቲ ዝጣሓለቶ ፈንጠርጠር ኢላ ወፂኣ ክትግጭቦ ጀመረት ንሱ እውን ይግጭባ
እቲ ማይ ዋላ ንሄርሜላ እውን ይበጽሓ ነይሩ። ኩሎም ይስሕቁ። ኤፍሬም ክሕምቕ ምስ ጀመረ ሄርሜላ ነዲኣ ዘርያ ንኤፍሬም ትግጭቦ። ኣቦኣ ሰናፋይ ነበረን። ንኽልቲአን የባጽሓለን። ብሓንሳብ ኮይነን ክግጭብኦን ከለዋ ገጹ ይኽውል። ተመሊሱ ክግጭበን እንከሎ እቲ ማይ ዝሑል ምንባሩ ተፈለጣ። ኣቦኣ እናስሓቐ መመሊሱ ገጻ ክግጭባ እንከሎ እትዛሕሊ ገደዳ። ሲስተር ገነት ድማ ኣብ ክንዲ ትዘርየላ ተመሊሳ ምስ ኣቦኣ ኮይና እናሰሓቐት ክትግጭባን ከላ ረኣየት። ስለ ዝቆረረት ሄርሜላ ክትኩሪ ትጅምር። መቁራጽ ምስ ኣበዩ እዚ ዘይጠባዮም ብምንባሩ ኣብ ዘይከውን ዓለም ከም ዝረኸበቶም ይስምዓ። እቲ ማይ ምስ ቀጽለ ተበራበረት። ኣብ ግዳም ደቂሳ ከም ዝነበረት ብኡ ንብኡ ተረድኣ። እቶም ቅድሚ ምትኻሳ ዝነበሩ ከዋኽብቲ ሕጂ የለውን። ብደበና ተሸፊኖም ተኸዊሎማ። ገጻ ዘቑርራ ዝነበረ ካብቲ ዝሸፈኖም ደበና ዝነጥብ ዝነበረ ማይ ምዃኑ ክትፈልጥ ከኣለት። ኮቦርትኣ ብመጠኑ ጥልቂ ነበረ። እቲ ዝናብ ብርቱዕ ኣይነበረን። ንሄርሜላ ኸሻቕል ግና እኹል ነበረ። ኣብ ጥቓኣ ዝነበሩ ሰባት ጎማ ውፅኦም ክኽደኑ ዝተባህለት። ስለምንታይ ነቲ ዝተማልኣቶ ጎማ ኣብ ቀረባ ዘየጽንሓቶ ምስ ገዛእ ርእሳ ተወቓቐሰት። ሽግር ብዘይቈፀራ ከም ዝመጽእ ምዝንጋዕ ሓነኻ። ዝናብ ኣብ ግዜ ድቃሰይ ይመጸኒ ኢላ ኣይገመተቶን ነይራ። ከምኡ ገይሩ ኣሸጊርዋ ድማ ይፈልጥን። ለይቲ ማይ ክወቅዕ ከሎ ጥዑም ድቃሲ ዝወስዳ ነይሩ። ሄርሜላ ኣብ ገዝኣ ነቲ ጎማኣ ክትረክብ በቲ ጸልማት ብዙሕ ፈተሸት። ግዜ ድማ ወሰደት። ምስ ረኸበቶ እቲ ኪፍኪፍታ ዳርጋ ኣቋሪጹ ነበረ። ሄርሜላ ናብ መንጸፋ ተመልሰት። ክትኣትዎን ከላ ብዛሕሊ ተጐቢኡ ጸንሓ። ብቑሪ ተቐፍቂፋ ነቲ ለይቲ ተጨቢጣ ሓደረቶ።